سلام نعم تخاتلتي جري برودكشن ببزلخمو سلام تاعنا قسانت كخون لكم بمناي نلومي دما كمتي مقصلتا ناي كل جزء زقرب لكم سرحت جزنا سرحت حيزلكم متيلخو السر ما انتايو ازي لك كم زن ريد لنا ناي قدم كابينت ناي كشنا كوينو ازي حبرين ريد لنا دارك تسليم ويكا دارك براونيو እንታይ ክንገብር ወሲድና ኣለና ኣብዚ እዚ ልክዕ እንሪኦ ዘለና እቲ ካውንተር ቶፕ ናቱ ቁሩብ ናይ ላሚነይ ስለ ዝኾነ ናይ ኦልድ ፋሽን እዩ ኣብዚ ግዜ እዚ ግን እንታይ ክንገብር ኢና ልክዕ እዚ ዌግነር እትሪእዎ ዘለኹም ናይ ፔይንቲንግ ስፕሬይ እያ እቲ ኦል ኢን ዋን ዝብል ናይ ሕብሪ ፔይንት ወይ ከዓ ፕራይመር ሳንዲን ዝኾነ ዘየድልዩ ዓይነት ሕብሪ ተጠቒምና ነዚ ንሪኦ ዘለና ብራውን ከለር ናይዚ ካቢነት ንምቕያር ዘሎ ዕላማና ቀዳምነት ክንገብሮ ዘለና እምበር ሕብሪ ናይዚ ካቢነት ክንቅይሮ ኢና ብድሕሪኡ እቲ ካውንተር ቶፕ ክቕየር እዩ እሱ ክሳብ ዝመፅእ እቲ ቀዳማይ መስርሕ ዝሰራሕና እንድሕር ነይሩ ነዚ ካቢነት ንሪኦ ዘለና ሕብሪ ምቕያር ማለት እዩ ብድሕሪኡ እቲ ካውንተር ቶፕ ምስ መፅእ ከዓ ኦርደር ተገይሩ ኣትሊስት ናይ ክልተ ሰሙን ሓደ ሰሙን ዲፐንድስ ከመይ ቢዚ ምዃኖም ንዑ ተራእዩ ድማ እቲ ኦርደር ምስ ገበርናዮ ከዓ መፂኡ ብናቱ ሳይዝ ተዓቂኑ ይስርሓልና ማለት እዩ ከምኡ እዚ ኣብ መንጎ ካውንተር ቶፕን እቲ ናይ ላዕላይ ካቢነትን ንሪኦ ዘለና ጋፕ እንታይ ኣለና ላሚኔት እቲ ናይ ዓድና ፎርማይካ ንብሎ ብከምኡ እዩ ተቢሉ ነይሩ ድሓር ግን እንታይ ክንገብሮ ኢና እቲ ናይ ላዕሊ ብግራናይት ምስ ቀየርናዮ እቲ ባክ ስፕላሽ እውን ኢንስታል ክንገብሮ ኢና ማለት እዩ ስለዚ ሕብሪ ምልካይ ቅድሚ ምጅምባርና እቲ ካቢነት ናትና እቲ ናቱ ማዓፁን ሂንጅን ክነውፅኦ ኢና ንክንለኽዮ ከለና መታን ጥቕልል ዝበለ ክንለኽዮ ማለት እዩ እዚ ንምንታይ ይሕግዘና ክንለኪ ከለና ዝኾነ እቲ ሕብሪ ብግቡእ ክንለኽዮ ኣብ ቦትኡ ክንለኽዮ ከለና ቅልል ይብለና ማለት እዩ ስለዚ ነቲ ዘሎ ናቱ መስምር ናቱ ዝኾነ ናይ ሃንድል ኣብኡ ዘሎ ሃርድዌር ኣውፂና ኣብ ሓደ ባክስ እንድሕር ኣኪብናዮ ድሓር ኣይጠፋእናን እዩ ሉዝ ኣይንገብርን ኢና ማለት እዩ እቲ ናትና ቀንዲ ክስታይ ግን ያ እተን ሸልፍ ምስ ኣውፃና ናይዚ ሂንጅ ዝነበረ ወይ ከዓ እቲ ናቱ ሃንድል ክንቅይሮ ኢና ወሲና ምክንያቱ ናይ ቀደም ዝነበረ ስለ ዝኾነ ግሪሲ ኮይኑ ወይ እውን እቲ ሕብሪ ምስ ተሓድሽ ንለኽዮ ማቻ ይገብረልናኒ ማለት እዩ ስለዚ እቲ ዘውፃናዮ ናይ ቀደም ኣሊና ሓድሽ ከምኡ ደሰም ዓይነት ሞዴል ኮይኑ ዝተፈለየ ሕብሪ ዘለዎ ተጠቒምና ድማ እቲ ሃንድልን እቲ ሂንጅን ክንቅይረሉ ኢና ትሻርኔራ ማለት እዩ እቲ ሂንጅ ንዑ ክንቅይሮ ኢና እዚ ዘውፅኦ ዘለኹ ድማ እቲ ሸልፍ ናቱ ናይቲ ካቢነት እዩ ኣብ ኖርማል ካቢነት እንድሕር ኮይኑ ዝበዝሕ ግዜ እንታይ ኢና ንገብር እቲ ናይ ማዕፁን ወይ ከዓ እቲ ናይ ፍሬምን ናይ ፍሮንት ፍሬምን ዘሎ ጥራይ ኢና ንለኪ ዝበዝሕ ግዜ እዚ ግን ዳርክ ስለ ዝኾነ ብምሉኡ ክንለኽዮ ወሲድና ማለት እዩ እቲ ዝነበረ ኣቑሑት ኣውፂናዮ ምናልባት እንድሕር ምክንያቱስ እቲ ኢንተርናል ኣይረአን እዩ ዝበዝሕ ግዜ ስለ ዝዕፆ ብዙሕ ንምልካይ እውን ክስታይ ኣይኮነን ማለት እዩ ስለዚ ኣቑሑቱ ኣብ ውሽጢ ከለኸ ክንለኽዮ ንኽእል ዶ ንዝብል ሕቶ ክመፅእ ይኽእል እዩ ኣቑሑት ኣብ ውሽጢ ከሎ ክንለኽዮ ንኽእል ኢና እንድሕር ብማንዋል ፔይንቲንግ ሮለር ተጠቒምና ክንለኪ ኮይና ፀገም የብሉን ከም ዘለዎ ክንለኽዮ ንኽእል ኢና እንድሕር ብስፕሬይ ጋን ክንጥቀም ኮይና ድማ ፕላስቲክ ጌርና ብቴፕ ጌርና ነቲ ናይ ማዕፁ ምስ ኣለናዮ መታን ናፍቲ ኣቑሑት ዘለዎ ሕብሪ ንኸይከደና ብፕላስቲክን ብሉ ቴፕ ጌርና ወይ ከዓ ፔይንተር ስቴፕ ዝብል ጌርና ክንሽፍኖ እሞ ሸው ብድሕሪኡ እቲ ንደልዮ ቦታ ጥራይ ንለኪ ማለት እዩ ንሕና ግን ኣብዚ ግዜ እዚ ብምሉእ ስለ ዝልከ እቲ ኣቑሑት ብምሉእ ወፂሎ ማለት እዩ ኣብዚ ዓይነት ሕብሪ ንጥቀመሉ ምናልባት ኣብቲ ዲስክሪፕሽን ክፅሕፈልኩም እየ እዚ ዓይነት ሕብሪ እዚ ከምቲ ናይ ካልእ ሕብሪ ይኮነን እዚ ናቱ ፕራይመር ኣለዎ ናቱ ሳንዲን ምግባር የድልየናን እዩ ብዘለዎ ጥራይ ምልካይ እዩ ማለት እዩ ኣብቲ ዓይነታት ካልእ እንታይ ይፈልዮ እንድሕር ኢልና ድማ እዚ ስሙዚ ብኩሉ ንሪኦ ኣለና ከምዚ ኦክ ውድ እንድሕር ኮይኑ እቲ ናትና ፈርኒቸር ንለኽዮ ዘለና እቲ ናቱ
ግሬን ወይ ከዓ ትናቱ ምልክት ዘለዎ ሕንጣጥ ከምዚ ናይቲ ኔቸር ናይቲ ገረብ ዲዛይን ዘለዎ ኣሎ እሱ ንኸይረአየና እንድሕር ኮይኑ ፕራይም ክንገብሮ ኣለና። እዚ ዓይነት እዚ ሕብሪ እንድሕር ተጠቂምና ግን ኣብኡ ከሎ ካቨር ገብረልና እዩ ማለት እዩ። ስለዚ ኣብዚ ዝተጠቅም ኩሉ ሓደ ፔይንት ኣብ ፔይንት ስቶር ኣይንረክቦን ኢና እዚ ዓይነት እዚ ብኦንላይን ጥራይና ክንገዝኦ ንኽእል። እንድሕር ካልእ ዓይነት ሕብሪ ኮይኑ ግን ዝተፈላለየ ዓይነታት ሕብሪ ኣሎ ካብ ሆም ዲፖ፣ ሎውስ ወይ ከዓ ኣብቲ ንቕመጠሉ ሃገር ኣብ ፔይንት ስቶር ከድና ክንረክቦ ንኽእል ኢና። እዚኣ ዓይነት ፔይንት እዚኣ ግን ኣነ ካብ ዝፈልጣ ኣብ ኣማዞን ካብኡ እየ ዝገዛ። ካብ ኣማዞን ኦንላይን ክንገዝኣ ንኽእል ኢና ማለት እዩ። እንታይ እያ ትበሃል? ቢዮንድ ፔይንት እያ ትበሃል። እቲ ፊኒሽ ናትና ግን ባዕልና ክንመርፅ ኣለና እንታይ ዓይነት ፊኒሽ ኢና ንደሊ ኣብኡ ፅሑፍ ስለ ዘሎ ንዑ ሪኢና ክንገዝእ ኣለና ማለት እዩ። ምስኡ ምስቲ ሕብሪ ተወሳኺ ድማ ንዓና ዘድልየና ኩሉ ግዜ ብኢድና ክንለኽዮ ከለና እንድሕር ኮይኑ ንፔይንቲንግ ካቢነት ወይ ከዓ ፈርኒቸር ዝተዳለወ ዓይነት ሮለር ኣሎ ብክልቲኡ ጎኒ ወይ ከዓ ንዑ ዝተሰርሐ ስለ ዝኾነ ክንለኽዮ ከለና ብቅልል ዝበለ መንገዲ ፅቡቅ ገይሩ ክለኽየልና ይኽእል እዩ። ረኮመንድ ገብሩናዮም ንዑ ክንገዝእ ከለና እዚ ዓይነት ሕብሪ እዚ እንድሕር ንገዝእ ኣለና ምስኡ ከዓ ዝበዝሕ ግዜ እዝን ይገዝኦም ኢሎም ረኮመንድ ገብሩናዮም። ኣብዚ ዘድልየና እንታይ እዩ ዘድልየና እቲ ሮለር ስሊቭ ናቱ ፕላስ እቲ ናይ ንእሽተይ ብራሽ ከዓ ማለት እዩ። እቲ ብራሽ ሕጂ ኣብቲ ሮለር ዘይኣትዎ ቦታ ክህሉ ዝኽእል ዕሙቕ ዝበለ ቦታ እንድሕር ረኺብና በቲ ብራሽ ጌርና ቅድም ንለኽዮ እሞ ብድሕሪኡ በቲ ሮለር ጌርና ከዓ ንለኽዮ ማለት እዩ። እሰን የድልያና ኣብ ርእሲኡ ድማ እቲ ፍሮግ ቴፕ ወይ ከዓ እዚ ቀጠልያ ቴፕ ከምዚ ናይ ፔይንቲን ቴፕ እዩ። እዚ ፍሮግ ቴፕ ዝብል ንምንታይ ይጠቕመና? ዝኾነ ክንሽፍን ከለና ስቲክ ዝኸውን ድሓር ወዲእና ስራሕና ክንቀልጦ ከለና ድማ ነቲ ዘሎ ሕብሪ ኣይቀልጠልናን እዩ። ጥራይታ ፔፐር እያ ተቐሊጣ ትኸይድ ማለት እዩ። ዝበለፀ ቴፕ ዓይነታት ቴፕ ኣሎ ብዙሕ ዓይነት እዩ ዘሎ ይፈላለዩ ከም ኣብ ኣጠቃቅምኡ ዋላ ኣብቲ ዋግኡ ንፍለ ክኸውን እዩ። ኣብቲ ኣጠቃቅማ ግን ክንቀልጥ ከለና እዚ ዓይነት እዚ ቴፕ ተጠቂምና ዝበዝሕ ግዜ እቲ ኖርማል ቴፕ እንድሕር ጌርናሉ ስራሕና ወዲእና ክነኣልዮ ከለና እንታይ ይገብር እዩ ምስቲ ሕብሪ ስቲክ ኮይኑ ይፀንሕ እሞ ነቲ ወረቐት ክንቀልጦ ከለና ሽዑ ሕብሪ ተማሊኡ ይኸይድ ማለት እዩ። ነቲ ስራሕና ከዓ ሕማቕ ይገብሮ ማለት እዩ። እዚ ከዓ ልክዕ ከምዚ ትሪእዎ ዘለኹም ኣብኡ ኣብቲ ልዕሊ ናይቲ ክሽነ ናይ ስሊን ናይ መንደቕ እዚ ብዙሕ ዘይቲ ስለ ዝነበሮ ማራ ግሪሲ ነይሩ ከምዚ ንሪኦ ዘለና። እዚኣ ዓይነት ስፕሬይ ድማ እንታይ እያ ትበሃል መሲልኩም? ዲግሪሰር እያ ትብል ናይ ሄቪ ዲቲ ዲግሪሰር እያ ትብል ረይዎ ኣብ ውሱን ግዜ ስፕሬይ ምስ ገበርኩሉ ነቲ ዘሎ ግሪሲ ክሳብ ክንደይ ከም ዝነበረ ናይ ዘይቲ ቦታ ቀልጢፉ ድማ ብቅልል ዝበለ መንገዲ ከም ዝኣለዮ ማለት እዩ። ምናልባት እዚ ዓይነት እዚ ምስ ተድልየና እውን ኣብኡ ምስቲ ኣብ መወዳእታ ብታሕቲ ሊንክ ክገድፈልኩም እየ ዘድልየና እንድሕር ኮይኑ ካብኡ ኢንፎርሜሽን ክንወስድ መታን ማለት እዩ። ስለዚ ኣብ ናይ ምልካይ ክሽነ እንድሕር ኮይኑ ከምቲ ኩሉ ግዜ ምስ ናይ ምግቢ ዝተኣሳሰር ምስ ናይ ጋዝ ስቲም ናይቲ ምግቢ ዘይቲ ዝኾነ ዝተፈላለየ ዓይነት ስለ ዘለዎ ናይ ግሪሲ ምዃን ተኽእሎ ኣለዎ። ስለዚ ተቐዳምነት ክንገብሮ ዘለና ምስቲ ሕብሪ ክንገዝእ ከለና ዲግሪሰር ዝብል ዓይነት ስፕሬይ ተጠቒምና ወይ ከዓ ከምኡ ካልእ ዓይነት ፍልይ ዝበለ ከፅርየልና ዝኽእል ነቲ ዘይቲ ዘሎ መሳሊ ገዚእና ቀዲምና ክነፅርዮ ኣለና ቅድሚ ሕብሪ ምልካይና ማለት እዩ። ምክንያቱ ኣብ ርእሲ ዘይቲ እንድሕር ሕብሪ ለኺናዮ እቲ ዘይቲ ነቲ ሕብሪ ናይ ምንፃግ ተኽእሎ ስለ ዘለዎ እቲ ንለኽዮ ስራሕ ከዓ ሕርፍፍ ዝበለ ወይ ከዓ ዘይለማፅ ጋብ ዘለዎ ክኾነና እዩ ማለት እዩ። ካብ ከምዚ ምጥንቃቕ ነቲ ዘለና ዓይነት ንለኽዮ ብግቡእ ኣፅሪና ኣንቂፅና ኢና ሕብሪ ክንለኪ ዘለና ማለት እዩ። እዚኣ ንሪኣ ዘለና ድማ ዌግነር ትበሃል ናይ ኤሌክትሪክ ብዘይ ኮምፕረሰር ብኤሌክትሪክ ፕላግ ጥራይ ትሰርሕ ዓይነት ስፕሬይ ማሽን እያ። እዚኣ እንታይ ትሕግዘና እንድሕር ኢልና ድማ እቲ ቦታ ንለኽየሉ ቦታ እንድሕር ብዙሕ ዝሽፈን ዘይብሉ ኮይኑ ነፃ እንድሕር ኮይኑ ብከምዚ ዓይነት ኣገባብ
ተጠቂምና ብቅልል ዝበለ መንገዲ ግዜናን ሰዓትናን ሴቭ ክንገብር ንኽእል ኢና ማለት እዩ። እዚኣ ሓዳስያ ክልተ ዓይነት ኩባያ ኣለወን። ከምኡ መጠን ከዓ እቲ ናቱ ናይቲ ስፕሬይ ዓይነት ናይቲ ግፍሒ ሳይዝ ናይቲ ስፕሬይ እውን ይፈላለ ማለት እዩ። እዛ ዓባይ ንሪኣ ዘለና ኣብ ግፍሕ ዝበለ ቦታ ክንለክ ከለና እታ ንእሽተይ ድማ ኣብ ናእሽቱ ክሳብ ካብ ናይ ሴድያ ትሒዝካ ክሳብ ዝዓበየ ፈርኒቸር ወይ ከዓ ብዙሕ ቦታ ክንለኪ ንኽእል ኢና ማለት እዩ። ኣብ ፅብብ ዝበለ ግን ነዚኣ ንእሽተይ እዚኣ ተጠቂምና ክንለኪ ንኽእል ማለት እዩ። ዋላ ናይ ፈርኒቸር ጥራይ ዘይኮነ ዝኾነ ዓይነት ሕብሪ ናይ ኣብ ገዛና ዘሎ መንደቅ ክንለኪ ንኽእል ኢና፣ ወይ እውን ኣብ ደገ ናይ ሓፁር ናይ ፌንስ ቦታ ዘለዎ ወይ እውን ከምኡ ናይ ፖርች ናይ ዴክ ቦታ እንድሕር ሃልዩ እዚኣ ማሽን እዚኣ ተጠቂምና ክንለኽዮ ንኽእል ኢና። ኣብ ከምኡ እውን ትሕግዘና ዝተፈላለየ ዓይነት ሴትኣፕ ናታ ኣለዋ። ልክዕ ከምቲ ስፒድ ዓይነት ንፋስ እቲ ንፋስ ዝወፆ ከምኡ እውን እቲ ዓይነት እቲ ሳይዝ ናይቲ ሕብሪ ዝወፆ ድማ ብኡ መጠን ዓቂንና ኣብቲ ዘድልየና ኣጃስ ጌርና ክንጥቀመላ ንኽእል ማለት እዩ። ምናልባት ፍልይ ብዝበለ ከምዚ ዓይነት ክንሱ ካልእ ብኮምፕረሰር ዝሰርሕ ኣሎ። እዚኣ ቅልል ዘብላ መንገዲ እንታይ እያ? ሓንቲ ንእሽተይ እያ፣ ኣብ ዝደለናዮ ቦታ ክነንቀሳቅሳ ንኽእል። ድምፂ እውን በጀካ ናይቲ ንፋስ ትወፅእ ድምፂ ተዘይኮይኑ ናይ ኮምፕረሰር ድምፂ ብዙሕ ኣይስማዓን እዩ። ነቲ ስራሕና ድማ ብቅልል ዝበለ ድማ ቀልጢፋ ንክተሳልጠልና ድማ ትሕግዘና ማለት እዩ። ስለዚ ከምዚ እዚኣ ናይ መጀመርያ ግዜ ዝጥቀመላ ዘለኹ ሓዳስያ ካልእ ናይ ገዛ ዝጥቀመሉ ስፕሬይ ኣለኒ። ንዑ ዘይተጠቀምኩሉ ምክንያት ግን እንታይ እዩ? እቲ ዝለኸዮ ዘለኹ ቦታ ዝተወሰነን ንእሽተይን ስለ ዝኾነ እቲ ዓብ ማሽን ክጥቀም ከለኹ ድማ እቲ መጠን ናይቲ ስፕሬይ ዝገብሮ እውን ብዙሕ ስለ ዝወፅእ ነዚኣ ክጥቀም መሪፀ ኣለኹ ማለት እዩ። እዛ ዌግነር ትብል ናይ ዓይነታት ፔይንት ስፕሬይ ኮይኑ ብሶኬት ዝሰርሕ ብኤሌክትሪክ ይሰርሕ። ከምዚ ምስ እንደሊ እውን ያ ኣብ ኣማዞን ሆም ዲፖ ሎውስ ኣለና ፔይንት ስፕሬየር ኢልና እንድሕር ኣቲና ክንረክቦ ንኽእል ማለት እዩ። እዚ ግን ኣብ ምንታይ ይምረፅ? ኣብ ነፃ ዝኾነ ቦታ። ምክንያቱ ክንለኪ ከለና እቲ ናቱ ደሮና ወይ ከዓ እቲ ናይ ንፋስ ዝወፅእ ኤክስትራ ፔይንት መታን ናብቲ ዘይንለኸዮ ቦታ ንከይበፅሓና ከምዚ ጌርና ምሽፋን የድልየና ማለት እዩ። ኣነ ዝተጠቀምኩሉ ኣገባብ እንድሕር ነይሩ ነዚ ክሽነ ነቲ ዘይልከ ቦታ ብጎማ ፕላስቲክ ገይረ ካቨር ገይረ ቅድሚ ሕብሪ ምጅማረይ፣ ከምኡ ናብቲ ዳይኒን ሩም ዘራኽብ መንደቅ ድማ ብሙሉኡ ብፕላስቲክ ከም ዕፆ ገይረዮ ማለት እዩ። ስለዚ እቲ ንፋስ ናይቲ ሕብሪ ዝወፅእ ፊኒስትራ ስለ ዝነበረ ተክሽነ ነቲ ፊኒስትራ ከፊተ በቲ ግቡእ ክወፅእ ከም ዝኽእል ስለ ዝረኣኽቦ እቲ ሕብሪ ምልካይ ብስፕሬይ ክገብሮ መሪፀ ማለት እዩ። እዚኣ ልክዕ ከምዚ ጌርና እቲ ተድልየና ዓቐን ሕብሪ ኣብቲ ኩባያ ምስ መላእናዮ ድማ በብናቱ መጠን ስፕሬይ ጌርና ክንለኪ ንኽእል። ኣብዚ ክንለኪ ከለና ዘድልየና ነገር እንድሕር ሃልዩ ሽፋን ንገፅና ወይ ከዓ ንፀጉርና ዝኸውን ነፍንጫና ዝኸውን ማስክ ወይ እውን ንዓይኒ ግላስ ተጠቂምና ፅቡቅ እዩ። ምክንያቱ እቲ ስፕሬይ ክንገብር ከለና ናቱ ንፋስ ናይቲ ሕብሪ ናባና ናብ ኣፍንጫና ክኣቱ ስለ ዝኽእል ካልእ ሳዕቤን ከይገብረልና ማስክ እንድሕር ተጠቂምና ፅቡቅ እዩ። ከምኡ ጓንቲ ንኢድና እውን ወላ ሓንቲ ካፍቲ ኢድና ንፅየቆ ሕብሪ ኣብ ኩሉ ንከይከደና ይሕግዘና ማለት እዩ። ስለዚ እቲ ሕብሪና ምስ መፀ ያ ሚክስ ክንገብሮ ኣለና። ንሓንሳብ እቲ ምስ መፀ ኣብ ሓደ ኮፍ ብል እሞ እቲ ሕብሪ ሚክስ ከይገበርናዮ ክንለኽዮ ከለና ቁሩብ ክስታይ ኣይኮነና እዩ። እዚ ካብቲ ዓይነታት ካልእ ሕብሪ ፍልይ ዘብሎ ሕፍስ ዝበለ እዩ። ዝኾነ ክንውስኸሉ ምስ እንደሊ መቕጠኒ ብዙሕ ዘድልየኒ ኣይኮነን፣ ግን ኣድላይ እንድሕር ኮይኑ ናይ ፔይንት ቲነር ኣሎ ከምኡ ተጠቂምና ከዓ ክነብል ንኽእል ኢና። ስፔሻሊ ብኢድና ንጥቀም እንድሕር ኮይና ግን ዝኾነ ሚክስ ምግባር የድልየናኒ ከም ዘለዎ ተጠቂምና ክንለኪ ንኽእል ኢና ማለት እዩ። ስለዚ እዚ ዝተፈላለየ ዓይነታት ሕብሪ ኣሎ ከም ናትና ምርጫ ክንለኪን ክንጥቀመሉን ንኽእል።
እዚኣ ሕጂ እንታይ ክንቅይራ እዛ ብራውን ደላ ናብ ጻዕዳ ሕብሪ ክንቅይራ ኢና ማለት እዩ። ስለዚ እታ መልከይት በታ ስፕሬይ ክጥቀም እቲ ዘለዎ ሚክስ ምስ ገበርና ድማ ስፕሬይ ጌርና ክንለኪና ማለት እዩ። ምናልባት እዚ ዓይነታት ሕብሪ ኣብ ክሽነ ጥራይ ዲና ንጥቀመሉ ወይ ከዓ ዝብል ሕቶ ክመጽእ ይኽእል እዩ። ኣብ ዝኾነ ዓይነት ክሽነ ይኹን ማዕጾ ይኹን ኣብ ናይ ገዛ ፈርኒቸር ኢንጀነራል ኣብ ፈርኒቸር ክንጥቀመሉ ንኽእል። እቲ ፍልልያት እንታይ እዩ? ፍላት ኤግሸል ሳጥን ሰሚ ግሎስ ዝብል ፍልልያት ወይ ከዓ ዓይነታት ሕብሪ ኣሎ። እቲ ዓይነታት ሕብሪ ኣብዚ ምምራፅ ሕጂ እንታይ ዘድልየና እቲ ፍላትን እንድሕር ኮይኑ እቲ ሕብሪ ዝኾነ ናይ ኢድና ስታምፕ ክገድፍ ክኽእል እዩ ብልዕሊኡ ኮትን እንድሕር ዘይጌርናሉ ማለት እዩ። እቲ ፖሊሽ ኮትን እንድሕር ጌርናሉ ፀገም የብሉን፣ ግን ፍላት ጥራይ እንድሕር ኮይኑ ንባዕሉ ግን እቲ ኢድና ኣብኡ ክነህዞ ከለና ስታምፕ ወይ ከዓ ፊንገር ፕሪንት ኣብኡ ክተርፍ እዩ፣ ክነፅርዮ ከዓ ከሸግረናይ ማለት እዩ። ኤግሸል ሳጥን ሰሚግሎስ እንድሕር ኮይኖም ግን እዚኦም ካብቶም ዓይነታት ሕብሪ ኮይኖም ዝኾነ ጨርቂ ወይ ከዓ ማይ ኣጠልቂና ዋይፕ ምስ እንገብሮ ብቕልል ዝበለ መንገዲ ክእለዩ ዝኽእሉ ዓይነታት ሕብሪ እዮም። ኣብ ከምዚ ምርጫና እንታይ ንገዝእ ከም ዘለና ርኢና እንድሕር ገዚእና ሓጋዚ ይኸውን ማለት እዩ። ካልእ እንታይ ኣሎ ዘድሊ እንድሕር ኢልና እዚ ምስ ገበርና እቲ ክንለኽዮ ዘለና ቦታ ብሓደ ሳይድ ጀሚርና ክንለኪና እሱ ምስ ነቐፀልና ድማ ኣድላይ እንድሕር ኮይኑ ካልኣይ ግዜ ክንለኪ ንኽእል ማለት እዩ። ኣብቲ ናይ ማዕፁ ፍልይ ዝገብሮ ብክልቲኡ ሳይድ ስለ ዝርከብ ቀዲምና ብሓደ ሳይድ ንለኪ እሞ እሱ ምስ ነቐፀልና ከዓ ገምጢልና ናብቲ ሓደ ንቕይሮ ማለት እዩ። እዚ ዝኾነ ዓይነት ሰብ ኣብ ገዛና ብቕልል ዝበለ መንገዲ ክንሰርሖ ንኽእል ኢና ማለት እዩ። እዛ ስፕሬይ ምስ ተጠቕምና ምናልባት ምስኡ ንዕኡ መጻረይ ዝኸውን እቲ መርፍእ ክንምለሶ ኢልና ነቲ ስፕሬይ ከየውፃና ነቲ ሕብሪኡ ዝርመይ ዝኸውን ከየውፃና ምናልባት እንድሕር ገዲፍናዮ ከይነቅፅ እቲ ሕብሪ እሞ ብድሕሪኡ ነቲ ጋብ መንፊት ናይቲ ስፕሬይ ከይዓፅወልና ኣብኡ ጥንቃቐ እንድሕር ጌርና ሉዝ ኣይንገብሮን ኢና እቲ መሳርሒና ማለት እዩ። ተጠቒምና ምስ ወዳእና ኩሉ ግዜ ብግቡእ እንድሕር ኣፅሪናዮ ንቐፃልነት ክንጥቀመሉን ክንሰርሓሉን ንኽእል ኢና ማለት እዩ። ስለዚ እዚ ያ ልክዕ ከምዚ ኣብ መጀመርያ ዝበልኩኹም እዚ ክሽነ እዚ እቲ ናቱ ላዕሉ ካውነርቶፕ ክቕየር እዩ። እዚ ፕላስቲክ ተገይርዎ ደሎ እውን እቲ ናቱ ባክስፕላሽ ብሓድሽ ባክስፕላሽ ማለት እቲ ናይ መንደቕ ዝልጠፍ ሰራሚክ ንበሎ ከምኡ ክንገብረሉ ኢና። ኣብዚ ሰዓት እዚ ግን እቲ ፎርማይካ ዝበሃል ናይ ዓድና መስርሒ ርማድዮ ወይ ከዓ ዝኾነ ናይ ጣውላ ንጥቀመሉ ዝነበርና ብከምኡ እዩ ዘሎ። ስለዚ ንግዚኡ ከምዚ ዘሎ እሱ እውን ክንኣልየና ማለት እዩ። ስለዚ እቲ ቀዳምነት ተጠቐም ኩሉ ነገር እንድሕር ሃልዩ ብግቡእ ሸፊነ እቲ ሕብሪ ኣብ ዘይልከ ቦታ ንኸይከደኒ ከምኡ እውን ንፋስ ስለ ዝገብር እቲ ናይ ስፕሬየር ድማ ብግቡእ እንድሕር ሸፊናዮ ናብ ካልእ ኣይከደልናን እዩ። ብፍላይ ከዓ እቲ ክንለኪ ከለና እንድሕር ውዱእ ዝተወድአ ስራሕ ኣሎ ኮይኑ ኣብቲ ከባቢ ብግቡእ እንድሕር ሸፊናዮ ዝተመረፀ ይኸውን። ምክንያቱ እቲ ንፋስ ትኸይድ ስፕሬይ ኣብኡ እንድሕር ነጢቡ ወይ ከዓ እንድሕር ነጢርዎ ንኽነፅርዮ ቁርብ ክብድ ክብለና እዩ ማለት እዩ። ኣብ ብኢድና ንለኽየሉ እንድሕር ኮይኑ ግን ቁርብ ካብቲ ናይ ስፕሬይ ፍልይ ይብል እዩ። ምክንያቱ ስፕሬይ ንፋስ ስለ ዝኾነ ናብ ኩሉ ቦታ ዘይደለናዮ ቦታ እውን ክኸይድ ስለ ዝኽእል ከምዚ ሬዲ ምስ ገበርናዮ እቲ ናትና ኣጃስት ክንገብር ከለና ክንደይ ስፒድ ወይ ከዓ እቲ ዓይነታት መጠን ሕብሪ ክንደይ ክወፅእ ንደልዮ ንዕኡ ኣጃስት ቴስት ንገብሮ እቲ ንፋስ ምውፃኡ ከምኡ ንባዕሉ መታን ኮንቲኖስ ስሙዝ ገይሩ ንኽልኸየልና ማለት እዩ። ስለዚ እቲ ምልካይ በዚ ስፕሬይ ጀሚረ እዚኣ እታ ናይ ካብነት እታ ዓባይ ካብነት ብኣ ጀሚርና ማለት እዩ። እዚ ለኸየ ድማ ያ ክነቕፀለይ ክሳብ ዝነቅፅ ከዓ ንዕኡ ነቲ ናይ ማዕፆ ዝዓለኽዎ ከዓ ነቲ ማዕፆ ከዓ ንበይኑ ኣውፂአ ዝለኸኽዎ ማለት እዩ። ኣብዚ ምናልባት እንታይ የድልየና እንድሕር ኢልና ምናልባት ምስቲ ታይም ናትና ዘይጠዕመና ክኸውን ይኽእል እዩ።
ክንለኪ ከለና ከዓ ኣብ ክንውድኦ ዘለና ጌርና ባዕልና ኣረጅን ድሕሪ ጌርና ምስ ሰዓታትና ናይ ስራሕና ድዩ ናይ ዕረፍትና ኣብዚ ጣዕመና ግዜ ሓንቲ ኣብ መዓልቲ ዋላ ሓንቲ ቀሲልና ኣብቲ ዕረፍቲ ግዜና እንድሕር ለኺና ከምኡ ጌርና እቲ ክንቅይሮ ንደሊ ዘለና ክንቅይሮ ንኽእል ኢና ማለት እዩ። እቲ ፅቡቅ ነገሩ ኣብ ክንዲ ብሙሉእ ነቲ ካብነት ፅቡቅ እናሃለዎ ከሎ ነቲ ካብነት ንቕይር እሞ ተወሳኺ ወፃኢታት ነብል እቲ ዝሓሸ መልክዕ እንድሕር ኣሎ ኮይኑ እቲ ካብነት ኣብ ፅቡቅ ኮንዲሽን እንድሕር ሃልዩ ኮይኑ ዘይተበላሸወ እንድሕር ኮይኑ እቲ ፀገም ናትና ናይ ሕብሪ ጥራይ ፀገምና እንድሕር ኮይኑ ግን እቲ ንደልዮ ዘለና ዓይነታት ከለር ናይቲ ሕብሪ መሪፅና ከምዚ ጌርና ክንቅይሮ ከም ንኽእል እዩ ማለት እዩ። ሓንሳብ እንታይ የጋጥም እዩ ምናልባት ኣብ ገዛ ክንገዝኣሉ ንወፅእ ግዜ ንሪኦሞ ፅቡቅ ነገር ኮይኑ ዝፀንሕ ኩሉ ንፈትዎ እቲ ቦታ እቲ ፈርኒቸር ናይቲ ገዛ ምስ ረኣናዮ ግን ቁሩብ እቲ ናትና ድሌታት ይንኪ ማለት እዩ። እዚ ሕብሪ እዚስ ከምዚ ተዝኾነለይ ነይሩ ንብሎ ኣጋጣሚታት ኣሎ ማለት እዩ። ስለዚ ነዚ ሽግራት ወይ ከዓ ነዚ ስክፍታታት እዚ ክተኣልየልና ወይ ከዓ ንዕኡ ንምውጋድ ከዓ ክትሕግዘና እያ እዛ ዓይነት ሕብሪ እዚኣ ማለት እዩ። ስለዚ ኣነ ከምዚየ ዝጥቀም እዚኣ እንተዘይተጋግየ ሳልሰይቲ ክሽነ ለኸየ ኣለኹ ኣብቲ ዘምፅኦ ለውጢ ድማ ፅቡቅ ለውጢ ኣለዎ ማለት እዩ። እቲ ሕብሪ ኩሉ ግዜ እንታይ እዩ ንዕኡ ኢሉ ዝስራሕ ሕብሪ ስለ ዝኾነ እቲ ኣገባብ ኣጠቃቅማ ብግቡእ እንድሕር ተጠቂምናሉ ከምቲ ልክዕ ኦሪጅናል ክኾነልና እዩ ማለት እዩ። እዚኣ ንምንታይ እያ ፅብቅቲ ሕጂ ክልተ ሉዛይ ንገብር ኒና እቲ ንዕኡ ክንገዝኦ ዝሓሰብና ዓይነታት መሳርሒ ድዩ ወይ እውን እቲ ነጥፍኦ ግዜ እንድሕር ብፍላይ ድማ እቲ ናትና ፈርኒቸር እንድሕር ኣብ ፅቡቅ ናቱ ክስታይ ፅቡቅ ኣታሓሕዛ ወይ ከዓ ዝኾነ ፀገም እንድሕር ዘይብሉ ከምዚ ጌርና እቲ ሕብሪ ቀይርና ኣብዴት ክንገብሮ ንኽእል ኢና ማለት እዩ። እዚ ናይ ሕብሪ እዩ እቲ ቀዳማይ ኮት እንዳለኸኹ ኣብዚ ክንገብሮ ዘለና ግን ብግቡእ እንድሕር ዘይፀርዩ ግሪሲ ወይ ከዓ ዘይቲ መሳሊ እንድሕር ኣብቲ ካቢነት ሃልዩ ነቲ ስራሕ ቁሩብ ይጎተና እዩ። ምክንያቱ ምልክት ስለ ዝገብር ወይ ከዓ ነቲ ሕብሪ ስለ ዝነፅጎ ብግቡእ እንድሕር ኣፅሪናዮ ፅቡቅ እዩ ማለት እዩ። እዚኣ እናተጠቐምኩ ድማ እቲ ቀዳማይ ኮት ምስ ለኸኽዎ ብድሕሪኡ ድማ ካልኣይ ከዓ ምድጋም ከድልየና እዩ ማለት እዩ። ምክንያቱ ዝበዝሕ ግዜ እቲ መጀመርያ ንለኸዮ ንሓንሳብ ምስቲ ዘለዎ ቦታ ገሊኡ ክበፅሖ ክእል እዩ ገሊኡ ከዓ ብግቡእ ዘይምስታይ ክኽእል ስለ ዝኽእል ከም ኣድላይነቱ ርኢና ካልኣይ ግዜ ክንለኽ ኢና ማለት እዩ። እቲ ፍልልያት ኦረዲ ይረኣየካ እቲ ብራውን ዝነበረን ፃዕዳ ምስ ተለኸየን ንዘምፅኦ ለውጢ ብዙሕ ኣሎ ማለት እዩ። ብፍላይ ድማ እቲ ባክስፕላሽ ምስ ተወሰኾ እቲ ሰራሚክ ማለት እዩ ሰራሚክ ምስ ተሓወሶ እውን እቲ ናይ ላዕሊ ካውነር ቶፕ ካብቲ ላሚኔት ዘሎ ከዓ ብግራናይት ክቕየር እዩ እሱ ንባዕሉ እውን ናቱ ብልጫ ኣለዎ ማለት እዩ። ስለዚ ከምዚ ዓይነታት ጌርና ደኮሬት ክንገብር ንኽእል ገዛና ይሕግዘና እዩ ማለት እዩ። እዚ ኣብ ክሽነ ጥራይ ዘይኮነ ከም ዓራትና እውን ዓራት ናይ ገዛና ድዩ ወይ ኮሞዲኖ እንድሕር ሃልዩ ወይ እውን እቲ ቻይና ካቢነት ዝበሃል ናይ ኣቑሑት ከምዚ ክሬደንሳ ንብሎ ነበርና ናይ ዓድና እቲ ዓይነት ሕብሪ ተጠቒምና ደስ ዘይበለና ወይ ከዓ ምስቲ ናይ ገዛና ኣቑሑት ማች ዘይከብር እንድሕር ኮይኑ ነታ ማች ዘይትገብር ዘላ ከምኡ ዓይነታት ሕብሪ እንፂና ምስተን ዘለዋና ናይ ገዛና ፈርኒቸር ማች ከም ትኸውን ክንገብራ ንኽእል ኢና ማለት እዩ። እዚ ናይ ወዲ ናይ ጓል ኣይብልኒ ዝኾነ ሰብ ብቕልል ዝበለ መንገዲ ኣብ ገዛና ክንገብሮ ንኽእል ዓይነት ስራሕ እዩ ማለት እዩ። ካልእ እንታይ እዩ ምናልባት መጀመርያና እንድሕር ኮይኑ ኣብዚ ዝኾነ ኣፍልጦ እንድሕር ዘይብልና ኮይኑ ከምዚ ዓይነት እንታይ ክንገብር ንኽእል ብመጀመሪ ከም ሳምፕል ኣብ ዝኾነ ኖርማል ዝጓሓፍ ወይ ከዓ ዝኾነ ዕንጨይቲ ኤክስትራ ዘለዎ ዕንጨይቲ ኣብ ጣውላ ብኡ መፈተኒ ኢድና መላመዲ ብከምኡ ፈቲና ድሓር እቲ ኣገባብ ምስ ረኣናዮ ባዕሉ ስቴፕ ባይ ስቴፕ ዝምህረናዮ ኩሉ ግዜ ድሕሪ ኣብ ስራሕ ሃሊኻ ኮንካ ወይ ኣብ ዝኾነ ነገር ንገብሮ ነገር
مور ترين تخون معسي اندحر قصالنت تيتكادي ولا تسرحو اكتيفيتي كونتينيتي اندحر ليو تناتكا ناي ملمات تخولتات كا معري እንዳወሰኸ ይኸይድ ማለት እዩ ስለዚ ያ ከም ሳምፕል ኢልና ነምፃዮ ኣብ ዝኾነ ቦታውን ሕብሪ ክንገዝእ ከለና ሳምፕል ኣሎ ንእሽተይ ማለት እዩ ካብቲ ዓይነታት ሕብሪ ብዙሕ ወፃኢ ከየውፃና ንሳምፕል ኢሉ ዝስራሕ ሕብሪ ኣሎ እቲ ንደልዮ ሕብሪ መሪፅና ድማ ኣብቲ ዘድልየና ከምቲ ክንለኽዮ ደሊና ዘለና ንዕኡ ማች ይገብረልና ድዩ ወይ ከዓ ምስቲ ንደልዮ ቦታ ከይድን ኣይከይድን ንዕኡ ከም ሳምፕል ኣብ ዝተወሰነ ቦታ ለኺና ምርጫታትና ክንመርፅ ንኽእል ማለት እዩ ካልእ እንታይ ኣሎ ምናልባት ኣብዚ ናይ ምልካይ ካብ ኮነ እንድሕር ዝኾነ ክራክ ወይ ከዓ ናይቲ ጋፕ እንድሕር ሃልይዎ ዘይተሰመረ እንድሕር ሃልዩ ወይ እቲ ናትና ንለኸዮ ዘለና ናይ ቀደም ዝነበረ መትሓዚ ማኒልያ እቲ ናይ ኢዱ ማለት እዩ እቲ ናቱ ዲዛይን ክንቅይሮ ምስ እንደለኻ እንታይ ክንገብር ንኽእል ነቲ ናይ ቅድም ዝነበረ ብኮ ወይ ከዓ እቲ ናይቲ ሃንድል መትሓዚ ንዕኡ ኣሎ ፊለር ኣሎ ውድ ፊለር ዝበሃል ውድ ፊለር መሊእና ንዕኡ እቲ ሓድሽ ንደልዮ ዘለና ሃንድል ኣብቲ ንደልዮ ቦታ ከም ብሓድሽ ካልእ ድሪል ጌርና ክንሰርሕ ንኽእል ማለት እዩ እንድሕር ከም ዘለዎ ዲዛይን ኮይኑ እቲ ዓይነት ሃንድል ግን ወርሓንቲ ደሴም ወይ በቲ ናይ ቀደም ዘሎ ቦታ ክንጥቀመሉ ንኽእል ኢና ማለት እዩ ምናልባት ካብኡ እንድሕር ፍልይ ብዝበለ ንበል እንድሕር ናይ ሓንቲ ሲምፕል ከምዚ ናብ ብልዎ እንድሕር ሲንግል መትሓዚት ኮይና ናብ እንድሕር ኮይና ከማ እንድሕር ኮይና ወርሓንቲ ፀገም የብሉን እቲ ናትና መትሓዚ ግን እቲ ንሙሉእ ኣጻብዕትና ዘእቱ ወይ ከዓ ከም ሃንድል ክስታይ ዘለዎ እንድሕር ኮይኑ ግን ካልኣይ ድሪል ምግባር ስለ ዘድልየና ንበል እዛ ናይዚያ ካቢነት እዚኣ ኣብ ፍርቂ ዘሎ እቲ ድሪል እቲ ሃንድል ናቱ ንዕኡ ሙቭ ክንገብር እንድሕር ሓሳብ ኣለና ኮይኑ ነቲ ናይ ቀደም ዝነበረ ውድ ፊለር ጌርና ንዕኡ ምስ መላእናዮ ምስ ነቐፀልና ድማ ንእሽተይ ወይ ካድራ ቤትራ ከምዚ ናይ ስፖንጅ ዓይነት መፋሕፍዒ ጌርና ድማ ዝኾነ ኤክስትራ ቲክ ዝኾነ ፔይንት እንድሕር ሃልዩ ወይ እውን እቲ ውድ ፊለር ዝመላእናዮ እንድሕር ሃልዩ ንዕኡ ሳንድ ጌርና ከም ብሓድሽ ንለኽዮ ማለት እዩ እሱ ሽዑ እቲ ሓድሽ ማኒልያ ዘምፃናዮ ሃንድል ከዓ ኣብ ዘድልየና ቦታ ክንቀይረሉ ወይ ከዓ ድሪል ጌርና ክንሰርሓሉ ንኽእል ማለት እዩ ከምዚ እናገበርና ያ ኣብ ናይ ገዛና ዘሎ ስራሓት ክኸውን ይኽእል ወይ እውን ከም ሞያ ንዕብየሉ ሞያ ክኸውን ይኽእል እዩ እዚ ዓይነታት ናይ ሎሚ ቴክኖሎጂ ዘሎ ብዝተራቐቐ መንገዲ ብዙሕ ዓይነታት ፍልይ ዘለዎ ይመፅእ ኣሎ ውችስ እቲ ፅቡቕ ነገሩ ከምኡ ንሕና ናይ ምፍላጥ ተኽእሎታት ጌርና ድማ እቲ ዘድልየና ኩሉ ግዜ ተመላሊእና ክንሰርሓሉን ክንጥቀመሉን ንኽእል ማለት እዩ እዚ ምናልባት ናይ ግድን ፕሮፌሽናል ክትከውን ኣለካ ኣይኮነን እንታይ ዳ ይደድልየና እቲ ኣትሊስት ዋላ እንታይ ንገብር ኣስማቱ ድዩ ኣበይ ንረኽቦ ንምንታይ ይጠቕመና ወይ ከዓ እንታይ ፍልልያት ኣለዎ እንድሕር ነዚ ፈሊጥና ነቲ እንሰርሖ ስራሕ ክሕግዘና ይኽእል እዩ ማለት እዩ ስለዚ እቲ ፍልልያት ዝነበረ ረእይዎ ሕጂ እዚ ካልኣይ ኮድ ተለኺዩ ናይ ላዕልን ናይ ታሕትን ኦልሬዲ ረዲ ጌርናዮ ኣብቲ ናይ ዘይልከ ቦታ ዝነበረ ድማ ንዕኡ ድማ ብግቡእ ሸፊና ንኻልእ ንኸይፅይቐልና ዘዳለናዮ ስራሕ እዩ ማለት እዩ እቲ ዝልከ ምናልባት ከምዚ ዝበልናዮ ከዓ ዝኾነ ደሮና መሳሊ ኣብቲ ከባቢ እንተዘይሃለወ ይምረፅ ምክንያቱ ደሮና ንፋስ ገይሩ ክኸይድ ስለ ዝኽእል ማለት እዩ ኣብ መወዳእታ እምበር ከምዚ ጌርና ምስ ለኸናዮ ብድሕሪኡ ንለኽዮ ድማ እቲ ናይ ማዕፆን ናይ ሂንጅን እዩ እሱ ንበይኑ ኣውፂና ኣብ ደገ ገይረ ለኸዮ ማለት እዩ ምናልባት ነዚ ምስ ወዳእና ትሕብሪ እውን እቲ ናቱ ሂንጅስ ወይ ከዓ እቲ ሸርኒረ ናቱ ፀሊም ዝነበረ ብሲልቨር ቀይርና እቲ ናቱ ማኒልያ እውን ቀይርና ኣለና ማለት እዩ እቲ ቀዳማይ ክፋል እንታይ እዩ እቲ ካቢነት ብምሉእ ተለኺሎ እቲ ሂንጅን ናቱ ሃንድልን ከዓ ቀይርና ኣለና ልክዕ ኣብቲ ቦቦትኡ ድማ ክንመልሶ ኢና ማለት እዩ
እዚ ምስ ተመልሰ ብድሕሪ ዝተርፈና ድማ እቲ ሓድሽ ካውነር ቶፕ እቲ ግራናይት ዝበሃል ከም ናይ ማርሞ ዓይነት ማለት እዩ ንዑ ክንገብረሉ ኢና እቲ ባክስፕላሽን እቲ መንደቅ ከዓ ሓድሽ ሕብሪ ክልከዩ ብድሕሪኡ እቲ ናይ መሬት ፍሎር ዘለውን እቲ ፕላንክ ዝበሃል ፍሎሪንግ ክንጥቀም ኢና ንዑ ተጠቂምና ድማ ሓድሽ ክሽነ ክመስለልና እዩ ምናልባት ንሎሚ እዚ ኣላኻኽያ እዩ ነይሩ ኣብ ዝቕፅል ድማ ናይ ባክስፕላሽን ናይቲ ፍሎሪን ናቱን ሒዘ ክመፅእ ክሳብ ሽዑ ሰላም ወሰናይ